በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ክቡራን ክቡራት፣ ኣብ ወጻእን ኣብ ውሽጥን ዓድን ዘለኹም፣ ብሽም እግዚኣብሔር ፍጹም ሰላምታ ኸመይ ጸኒሕኻትኩም? ኸመይ ቐንኻትኩም? ኣሜን። እግዚኣብሔር ኣምላኽና ብሽም፣ ብግብር፣ ብኣካል ሰለስተ፣ ብባህርዩ፣ ብህልውንኡ፣ ብኣገዛዝኡ፣ ብስልጣን ሓደ፣ ብሰማይን ብምድርን ኣንደበት ኩሉ ዝተመስገነ፣ ከምኡ እውን ብኣና ሓጢኣተኛታት ዝተባረኸን ዝተቐደሰን ይኹን። ናይ ሎምዓቲ ትምህርትና ከም ጎይታ ፍቓድ ሓደ ሃይለ ቃል ኽንርኢ ኢና። ንዚ ንምንጋር ንዓይ ተናጋሪ ኣንደበት፣ ንዓኹም ኸዓ ሰማዒ እዝነ ልቡና ይሃበና። ሰሚዕና እውን ኣብ ተግባር ንኽነውዕሎ ናብ ጎይታና ፍቓድ ይኹን። ወእመሰ ታፈቅሩኒ ዕቀቡ ቃልየ። ዮሃንስ ወንጌል ምዕራፍ 14 ቁጽሪ 15 ማለት እዩ። እዚ ቃል እዚ ንረክቦ ካብቶም ኣርባዕተ ወንጌላውያን ሓደ ዝኾነ ዮሃንስ ወንጌላዊ ወይ ከዓ ዮሃንስ ወልደ ዘብዴዎስ ወልደ ነጎድጓድ ንብሎ ማለት እዩ። እዚ ወንጌላዊ እዚ ዝጸሓፎ ከምዚ ይብል። ዮሃንስ ወንጌል ምዕራፍ 14 ቁጽሪ 15፣ ወእመሰ ታፈቅሩኒ ዕቀቡ ትእዛዝየ። እዚ ማለት እንታይ እዩ? ትፈትውኒ እንተኾይንኩም ትእዛዘይ ሓልዉ፣ ትእዛዘይ ተኸተሉ፣ ትእዛዘይ ብስርዓትን ብሕግን ኣኽብሩ ይብል ማለት እዩ። እዚ ቃል እዚ ዝተናገሮ ዮሃንስ ዝኾን ደራሲኡ መንፈስ ቅዱስ እዩ። መንፈስ ቅዱስ ስለ ዘናገሮ፣ ጎይታ ዝተናገሮ ንሱ ኸዓ ጽሒፍዎ ማለት እዩ። እዚ በቲ ጰራቅሊጦስ ክወርድ ከሎ፣ መንፈሰ ጽድቅ ክወርደሎም ከሎ ንሃዋርያት ዘምህሮም እዩ። ጎይታና ካብ ዝተሰቐለ፣ ካብ ዝተለዓለ ብ50 መዓልቲ፣ ካብ ዝኣረገ ብ10 መዓልቲ ጰራቅሊጦስ መንፈስ ቅዱስ ክልእኸልኩም እየ። ኣንትሙሰ ጽንሑ ሃገረ ኢየሩሳሌም እስከ ትለብሱ ሃይለ እምኣርያም ኢልዎም ማለት እዩ። እዚ ዝተናገሮም ሃዋርያት ኸዓ ናይ ጎይታ ሕግን ስርዓትን ተኸቲሎም ተስፋ እዚ ይጽበዩ ነይሮም። ኣበይ እንተኾይኑ ኣብ ኢየሩሳሌም ማለት እዩ። ንሱ ኸዓ ኣርገ በስብሃት፣ ኣርገ እግዚእነ በስብሃት ኢሉ መዝሙረ ዳዊት ወይ ኸዓ ልበ ኣምላክ ዳዊት ከም ዝተናገሮ፣ እግዚኣብሔር ኣርገ በይባቤ ወእግዚእነ በቃለ ቀርኒ ኢሉ ኣቐድሙ ዝተናገሮ፣ ከምኡ እውን ብነቢያት ተነጊሩ ነይሩ ዕርገቱ ማለት እዩ። ምስ ኣረገ ክኣርግ ከሎ እናባረኾም ኣብ ኢየሩሳሌም ጽንሑ። ብኡ ኣብታ ኢየሩሳሌም ክጸንሕ ከለኹ መንፈስ ቅዱስ ክወርደልኩም እዩ። ስለዚ ኣነ ዝበኽኩም ስምዑ ኢልዎም ማለት እዩ። ሃዋርያት ኸዓ ናይ ጎይታ ሕግን ስርዓትን ተኸቲሎም ኣበይ ጸንሑ ማለት እዩ? ኢየሩሳሌም በጽርሃ ጽዮን ቦታ ጸንሑ ማለት እዩ። ካብኡ መንፈስ ቅዱስ ወረደሎም። ኣብቲ ክወርደሎም ከሎ ከምዚ ይብል ማለት እዩ። እቲ ቃሉ እንታይ ይብል? ወእመሰ ታፈቅሩኒ ዕቀቡ ትእዛዝየ፣ ተዝፈትውንስ ሕገይ ኣኽብሩ። ወኣነ እስእሎ ለኣብ ይፌኑ ለክሙ ጰራቅሊጦሳ ካልኣ ዘይሄሉ ምስሌክሙ ለዓለም። ኣነ ናቦይ ክልምኖ እየ፣ መንፈስ ቅዱስ ካሊእ መንፈስ ቅዱስ ሓድሽ ጰራቅሊጦስ ይልእኸልኩም እየ እሞ ንኣብ ክልምኖ እየ ይብል። ካብዚ ሃይለ ቃል እዚ ብዙሕ ነገር ክንምሃር ኢና። ሓደ ምስጢረ ስላሴ የርእየና ኣሎ ማለት እዩ። መንፈስ ቅዱስ መን እዩ? ወልድ መን እዩ? ኣብ መን እዩ ንዝብል ማለት እዩ። ስለዚ ኣብቲ ሓደ ኣቦይ ይብል፣ ኣብቲ ሓደ ኣነ ይብል፣ ኣብቲ ሓደ ጰራቅሊጦስ ይብል። ከመይ እዩ እዚ ይወቃቅዕ ድዩ ኣይወቃቅዕን ንዝብል ክንሪኦ ኢና ማለት እዩ። ምኽንያቱ ናይ ምስጢረ ስላሴ ይነግረና ስለ ዘሎ፣ ብዙሓት መናፍቃን እውን ሕቶ ዘልዕልዎ፣ ኣብቲ ኣነ ይብል፣ ኣብቲ ከዓ ኣቦይ ይብል፣ ናቦይ ክልምኖ እየ ይብል፣ ኣብቲ ከዓ መንፈስ ቅዱስ እዩ፣ ንምንታይ ንዝብል ማለት እዩ። እዚ ነገረ ስላሴ ወይ ከዓ ምስጢረ ስላሴ ስለ ዝኾነ ኣብ መን እዩ? ወልድኸ መን እዩ? መንፈስ ቅዱስኸ መን እዩ ንዝብል ክንርኢ ኢና ማለት እዩ። ካብ ኦሪት ዘፍጥረት ሒዙ ክሳብ ራእይ ዮሃንስ ዘሎ ነገራት ብዛዕባ ነገረ ስላሴ ኣሎ እዩ። ንኣብነት ኣብ ኦሪት ዘፍጥረት መጀመርያ ምዕራፍ ቁፅሪ 1 በቀዳሚ ገብረ እግዚኣብሔር ሰማየ ወምድረ ኢሉ ሓደ ምዃኑ ኣርእይና ማለት እዩ። ስለዚ እግዚኣብሔር ሰማይን ምድርን ፈጠረ ኢሉ ሓደ ምዃኑ ፈጠረ ንዝብል ንወዲ ተባዕታይ ጾታ ንሓደ ከም ዘርእየና ንርዳእ ማለት እዩ። ኣብቲ ቀፂሉ ከዓ ኣብ ምዕራፍ 1 ቁፅሪ 26 ዘፍጥረት ከዓ እንታይ ኢሎ ማለት ንግበር ሰብአ በኣርኣያነ ወኣምሳሊነ። ኣብዚ ከዓ ክንደይ ኮይኖም ኣለዉ? ካብ ክልተ፣ ክልተን ካብ ክልተ ንላዕሊ ኮይኖም ኣለዉ ማለት። ስለዚ እዚ ናይ ስላሴ ሓድነትን ሰለስነትን የርእየና ኣሎ ማለት እዩ። ማቴዎስ ወንጌል እውን ወእንዘ ታጠምቅዎሙ በሉ በስመ አብ ወወልድ ወመንፈስ ቅዱስ ይብል ማለት እዩ። ስለዚ ነገረ ስላሴ ምስጢረ ስላሴ የርእየና። ኣብ ኣቦ እዩ፣ ወልድ ተወላዲ እዩ፣ መንፈስ ቅዱስ ሰራጺ እዩ። ከመይ ገይሩ ተይልና ኣብ ሓደ ኣንደበት ኣብ ሓደ ወዲ ሰብ ሰለስተ ነገራት ኣለዉ። ንኽርድአና ምሳሌ ዘይሃጽጽ እንድዩ፣ ነገር ግን ናይ ምስጢረ ስላሴ ንኽረድአና ሊቃውንቲ እንታይ ይብሉ ማለት እዩ? ኣብ ሓደ ኣካል ሰለስተ ነገራት ኣለዉ። ኣብ ሓደ ወዲ ሰብ ልቢ፣ ቃል፣ እስትንፋስ ኣሎ። ልቢ ኣሎ፣ ቃል ኣሎ፣ እስትንፋስ ኣሎ ኣብ ሓደ ወዲ ሰብ ማለት እዩ። ስለዚ እዚ ሰብ እዚ ሓደ ልቢ፣ ሓደ ቃል፣ ሓደ እስትንፋስ ስለ ዘለዎ እንታይ ይበሃል? ሰለስተ ሰብ ይበሃል ዶ? ኣይበሃልን። እንታይ ደኣ? ሓደ ሰብ። ናይ ስላሴ እውን ከምኡ እዩ። ልቢ፣ ቃል፣ እስትንፋስ። ስለዚ ኣብ፣ ወልድ፣ መንፈስ ቅዱስ ሓደ ፈጣሪ፣ ሓደ እንታይ ባህሪ ኣለዎ። ሰለስተ ዝበልናዮም ኸ ሓደ ብስም፣ ስም ኣብ፣ ወልድ፣ መንፈስ ቅዱስ። ግብሪ ከዓ ስራሕ ማለት እዩ። ናይ ኣብ ስራሕ እንታይ እዩ? ኣብ ወላዲ እዩ። ንመን ወላዲ? ንወልድ። ወልድ እምቅድመ ዓለም ወለድኩከ እምቅድመ ኮከበ ጽባሕ ዝበሎ እንታይ እዩ? ወልድ ካብ ኣብ ተወሊዱ ወይ ከዓ ኣብ ንወልድ ወሊድዎ ማለት ብዘይ ኣዶ ማለት እዩ። ስለዚ ብዘይ ኣዶ ካብ ኣብ ተወሊዱ መን? ወልድ። እዚ ቅድሚ ዓለም እዩ። ድሕሪ ዓለም ከዓ ካብ ቅድስቲ ድንግል ማርያም ብዘይ ኣቦ ተወሊዱ። ስለዚ ናይ መጀመርያ ልደቱ ንኸርእየና ናይ ድንግል ማርያም ካልኣይ ልደት ኣርእየና ማለት እዩ። ብዘይ ኣቦ ካብ ድንግል ማርያም ከም ዝተወለደ ቅድሚ ዓለም ከዓ ብዘይ ካዶ ካብ ኣብ ተወሊዱ ማለት እዩ። ስለዚ ኣብ ወላዲ እዩ፣ ወልድ ተወላዲ እዩ፣ መንፈስ ቅዱስ ሰራጺ ኢልና ማለት እዩ። ወልድ ተወላዲ ተኾይኑ ካብ ድንግል ማርያም ተወሊዱ መጀመርያ ከዓ ክልተ ልደታት ኣለዉ ማለት እዩ። ስለዚ እዚ ስላሴ ንርእየሉ ነገር እዩ። መንፈስ ቅዱስ ጳራቅሊጦስ ክንብል ከለና እስትንፋስ ከም ዝንብሎ ማለት እዩ። ስለዚ ኣብቲ ሃዋርያት ኣብቲ ጽርሃ ጽዮን ዝተባህለ ቦታ ሃዋርያት ሕጉን ስርዓቱን ሓልዎም ብተስፋ እናተጸበዩ ዓለም ገዲፎም ዓለም ኩሉ ገዲፎም ንጎይታና ንክርስቶስ እናተኸተሉ ቀትርን ለይትን ጎይታ ዝወዓለ እናውዓሉ ኣብ ዝሓደረ እናሓደሩ ቃለ እግዚኣብሔር እናሰምዑ ተኣምራት ብዓይኖም እናርአዩ ድንቅታት ብዙሕ ነገራት እናርአዩ ነይሮም ማለት እዩ። ን3 ዓመት ሙሉእ ምስ ጎይታ ነይሮም እዮም። ናይ ጎይታ ተምሃሮ እዮም ነይሮም። ክሳብ ሽዑ ግን ሓይሊ መጽንዒ ጳራቅሊጦስ ስለ ዘይነበሮም፣ ስለ ዘይተለኣኸሎም ይፈርሑ ነይሮም። ይድንግጹ ከዓ ነይሮም። ይጠራጠሩ እውን ነይሮም። ከምኒ ጴጥሮስ ኩሎም መብዛሕትኦም ብዘይካ ዮሃንስ ኣብ ዕለተ ስቕለት ማለት እዩ ፈሪሖም ስለ ዝነበሩ ኩሎም ምስ ጎይታ ክስቀሉ ወይ ከዓ መስዋዕት ክኸፍሉ ኣይደለዩን ነይሮም። ድሓር ግን መጽንዒ መንፈስ ቅዱስ ወሪድሎም ኣብ ግብረ ሐዋርያት ምዕራፍ 2 ኣሎ። ወአመ ተፈጸመ መዋዕለ ጴንጠቆስጤ ይብል ማለት እዩ። እንዘሃለዉ ኩሎሙ ጉቡኣን ኣሃተኒ ህቡረ ኣሃተኒ ይብል። ወረደ መንፈስ ቅዱስ፣ መንፈስ ቅዱስ ወረደሎም። ኩሎም ብሕብረት ብሕብረት እናጸለዩ፣ ብሕብረት እናጾሙ፣ ብሕብረት ትእዛዝን ስርዓትን እናሃለዉ መንፈስ ቅዱስ ጳራቅሊጦስ ወሪድሎም። ጳራቅሊጦስ ማለት እንታይ ማለት እዩ እንተ ኢልና መጽንዒ ማለት እዩ። መጽንዒ፣ መስተፍስሔ ልቢ፣ ዘሐጉስ፣ ምስጢር ዝኸፍት፣ ምስጢር ዝገልጽ ቃሉ ናይ ግሪክ ቃል እዩ። ካብ ሓዘን ዘጽናንዕ፣ ሓይሊ ዝህብ፣ ካብ ፍርሓት ናብ ምልኣተ መንፈስ ቅዱስ፣ ናብ ድፍረት፣ ናይ ጽንዓት ዝህብ ማለት እዩ። ስለዚ ካብኡ እንታይ እዩ ዝብል? ወተመልኡ ኩሎም መንፈሰ ሓይሊ እዩ ዝብል። ናይ መንፈስ ቅዱስ ሓይሊ ጳራቅሊጦስ ለቢሶም ክለብሱ ከለዉ፣ መንፈስ ቅዱስ ክወርድ ከሎ ከም ንፋስ ኣውሎ መሲሉ እዩ። ናይ ንፋስ ድምፂ ማለት እዩ። ከም ንፋስ ድምፂ፣ ንፋስ ኣይረአይን። ብእዝና ግን ድምፂ ንሰምዕ ንኽእል ኢና። ወቃለ ትሰምዕ። እስመ ፈቀደ መንፈስ፣ መንፈስ ይሃውር። ነገር ግን እንታይ እዩ መንፈስ? ንፋስ ይሃውር እዩ፣ ይኸይድ እዩ። ኣይንርእዮ ብዓይንና፣ ቃሉ ግን ዝኾነ ድምፂ ግን ንሰምዕ ኢና። ከምኡ ንሃዋርያት ወሪድሎም። ጎይታ ከዓ እንታይ እዩ ኢሉ? ወእመሰ ተኣፈቅሩኒ እቀው ትእዛዝየ። እንድሕር ትፈትውን ኮይንኩም፣ ንዓይ ትፈትውሉ እንተኮይንኩም ሕገይ ሓሉ ኢልዎም ማለት እዩ። ስለዚ ንሕና ንፈትዎ እንተኮይንና ናይ ጎይታ ሕጊ ክንፈቱ ኣለና። ኣብ ዮሃንስ ወንጌል እውን ምዕራፍ 8 ኣሎ። ምዕራፍ 8 ቁፅሪ 51፣ ኣማን ኣማን እብለክሙ ዘኣቀበ ቃልየ ኢይጥዕሞ ለሞት ለዓለም። ብሓቂ ይብለኩም ኣለኹ፣ ንሕገይ ዝሕሉ፣ ንቃለይ ዝሕሉ ንሞት ኣይጥዕሞን፣ ንዘለኣለም ንሞት ኣይጥዕሞን። እዚ ማለት ከዓ እንታይ ማለት እዩ? ሞት ኣይመውት ማለት ድዩ? ስለዚ ሕጉ ዝፈጸመ ኩሉ ኣይሞትን ማለት ድዩ? ሞት ማለት ኣየናይ ሞት እዩ? ሞት ሓደ ጥራሕ ኣይኮነን ዘሎ። ሞተ ስጋን እዩ፣ ሞተ ነፍስን እዩ፣ ሞት ሓጢኣት እዩ። ስለዚ ካብዚ ዓለም ዘሎ ሞተ ስጋ እዩ ወይ ከዓ ዕረፍተ ስጋ ዝበሃል ማለት እዩ። ነገር ግን ሓጢኣት ዝበሃል ግን ዘለኣለም ሞት ማለት እዩ። ዘለኣለማዊ ሞት ማለት ከዓ ናብ ገሃነመ እሳት ምውራድ ማለት እዩ። ስለዚ ሕጊ ዝሕሉ እንተኮይኑ እንታይ እዩ? ንሞት ኣይጥዕሞን፣ ሲኦል ኣይወርድን፣ ናብ ገሃነም ኣይወርድን፣ ኣይኩነንን፣ ናብ ፍዳ ናብ ጽልመት ኣይኸይድን ማለት እዩ። ብዚ ምኽንያት ሃዋርያት እዚ ቃል ስለ ዝሓለዉ እዮም መንፈስ ቅዱስ ወሪድሎም። ጥራሕ ቃል ምስማዕ ኣይኮነን። ጥራሕ ቃል እግዚኣብሔር ምስማዕ ወይ ምንጋር ጥራሕ ኣይኮነን። እንታይ ደኣ? ሕጉ ምሕላው። ንሕና ኸ ካብዚ እንታይ እዩ ዘምህረና ዝብል ክናስተውዕል ኣለና። ንሕና ኸ ኣበየና ኢና ዘለና? መንፈስ ቅዱስ መንገዲ ኢና ዘለና? ሕጉ ንሕልው ዲና ዘለና? ስለዚ ክልተ ነገራት ኣሎ ማለት እዩ። ወይ ናብ ካልኣ መንፈስ ቅዱስ ጳራቅሊጦስ ካልኣ ክብል ከሎ እነ ንስጥሮስ ክልተ ገጺ ካልእ ካልእ ዝብሉ ስለ ዝነበሩ ክሕደታት ማለት እዩ። ብዚ ምኽንያት ካልእ ኣብ ዝወልድ መንፈስ ቅዱስ፣ ካልእ መንፈስ ቅዱስ ማለት ኣሎ ማለት ኣይኮነን። ስለዚ መንፈስ ቅዱስ ክወርደልኹም እዩ ዝበሎም ንሃዋርያት ተስፋ ስለ ዝነበሮ፣ ድሓር ከዓ ወሪድሎም። መንፈስ ቅዱስ ኣሎ፣ ካልእ መንፈስ ኣሎ። እቲ ካልእ መንፈስ ናይ ጎይታ ኣይኮነን። እቲ ካልእ መንፈስ ናይ ዲያብሎስ መንፈስ እዩ፣ ናይ ሲኦል መንፈስ እዩ፣ ናይ ሞት መንፈስ እዩ፣ ናይ ጽልመት፣ ናይ ገሃነመ እሳት መንፈስ እዩ። ነዚ ከዓ ጎይታና ሕጉ ኣቕምጥልና እዩ። ኣበየናይ ኢና ንሕናኸ ክንግምት ንኽእል ኢና ማለት እዩ? ህይወትና ኣበይ እዩ? ከም ሃዋርያት ናይ መንፈስ ቅዱስ ማሕደር ዲና ኮይንና? ከም ሃዋርያት ሕጉ እንዲና ሓሉና? ከም ሃዋርያትና ካብ ልቢ ነምህር ዘለና? ከም ሃዋርያት እንዲና ስጋኦ ወደ ብንጽህና ንወስድ ዘለና? ከም ሃዋርያት ስልጣነ ክህነትና ንጥቀም ዘለና ንዝብል መልሲ ክህልየና ኣለዎ ማለት እዩ። መንፈስ ቅዱስ ዝወርደሎ እንታይ ዓይነት ሰባት እዮም? ብዕሊ እቲ ሕጊ ትእዛዝ ዝሓለወ እዩ። ስለ ዝተናገረ ጥራሕ ኣይኮነን። ነገር ግን ቃሉ ንዝፍጽም ኢይጥዕሞ ለሞት ተባሂሉ ማለት እዩ። ንሞት ኣይጥዕሞን። ንዚ ከዓ ሃዋርያት መንፈስ ቅዱስ ምስ ተቐበሉ ወዲያው ናብ ጾም ሱባኤ ሒዞም ማለት እዩ። ምኽንያቱ መንፈስ ቅዱስ ከናግር ከሎ፣ መንፈስ ቅዱስ ክሓሪ ከሎ፣ መንፈስ ቅዱስ ክሓድረካ ከሎ፣ ስጋዊ ነገር፣ ርኹሰት ነገር፣ ዘይረብሕ ነገር ኣይትገብርን። እንታይ ደኣ? ናብ ቤተ ክርስቲያን ትጽሊ፣ ትጾም፣ ትምጽውት፣ ትሰግድ፣ ሱባኤ ትኣቲ። ብዚ ምኽንያት ሃዋርያት መንፈስ ቅዱስ ስለ ዝወረደና ይኣኽለና ኣይበሉን፣ ይኣኽለና ካብ ደጊም ኣይበሉን። ናብ ስብከት ከይዶም፣ ቅድሚኡ ግን እንታይ ሒዞም? ሱባኤ ሒዞም። ጾመ ሃዋርያት ንብሎ ማለት እዩ። ድሕሪ ጰራቅሊጦስ እዩ ጾመ ሃዋርያት ኮይኑ። ወፈነዎም በበክልኤቱ ስለ ዝብል ማለት እዩ። ናብ በብክልተ ናብ ዝተፈላለየ ስብከት ስለ ዝኸይዱ ኣቐድሞም ሱባኤ ሒዞም። ንሕና እውን ንእግዚኣብሔር ተንሓትት፣ ንገብሮ ኩሉ ምስ እግዚኣብሔር ተዝኸውን ጽቡቕ ነይሩ ማለት እዩ። ህይወት ክንረክብ ነይርና። ስለዚ ንሕና መንፈስ ቅዱስ ዝተገለጸልና ወይ ከዓ መንፈስ ቅዱስ፣ ናይ መንፈስ ቅዱስ ደቂ ዝኾንናሉ ኣወዳት ብ40 መዓልቲ፣ ኣጓላት ብ80 መዓልቲ መንፈስ ቅዱስ ተጠሚቕና፣ መንፈስ ቅዱስ ተቐቢልና ኢና። ካብኡ ንደሓር ግን እንታይ ህይወትና ንዝብል ሃዋርያት ባዕሎም ከምህሩና ይኽእል እዩ። እዚ ዝተነገረ ንዓና ትምህርቲ እዩ፣ ንዓና ስርዓትን ሕግን እዩ። ስለዚ ንዘለኣለም ንኸይመውት፣ ንዘለኣለም ንኸይንኩነን ሕጉ ንሕሉ ኣለና። ብንስሓ ዓለም፣ ብንስሓ ህይወት ክንነብር ኣለና። ብጾም ብጸሎት ሕጊ ቤተ ክርስቲያን ሓሉና ክንነብር ኣለና። ናይ ሃዋርያት ኣሰር፣ ናይ ቤተ ክርስቲያን ሕግን ስርዓትን ተሓሉና ካልእ ዝመጸና ኩነኔ የለን። ካልእ ዝመጸና በደል ኣይህልውን። ስለዚ ህይወትና ኣበይ ይኸውን ኣሎ? ምስ ጎይታ፣ ምስ ክርስቶስ ይኸውን ኣሎ። ካብ ዝወፅእ እንተኾይንና ግን ህይወትና ኣብ ዳንክራ፣ ኣብ ዝተፈላለየ፣ ኣብ ርኹሰት፣ ኣብ ዝሙት፣ ኣብ ሆይታ ንውዕል እንተኾይንና ግን ናይ መንፈስ ርኩስ ደቂ ማለት ኢና። ኣብኣና ዘሎ እንታይ ማለት እዩ? ናይ ርኩሰት መንፈስ ኣሎ፣ ዘስክረና፣ ናብ ሓጢኣት ዝወስደና፣ ናብ ዝሙት፣ ናብ ስኽራን፣ ናይ ሰብ ደም ምስታይ፣ ናብ ምቕታል ዝወስደና፣ እዚ ኩሉ መንፈስ ርኩስ ኣሎ ማለት እዩ። መንፈስ ቅዱስ ከም ዘሎ፣ መንፈስ ቅዱስ ከም ዘሎ፣ መንፈስ ርኩስ እውን ኣሎ ማለት እዩ። ገነት ከም ዘሎ፣ ሲኦል ከም ዘሎ፣ ብርሃን ከም ዘሎ፣ ጸልመት ኣሎ። ስለዚ ክልተ ተቃረንቲ ነገራት ከም ዘለዉ እዩ ዘርእየና። እዞም ክልተ ተቃረንቲ ነገራት ንሕና ስምዑ ዘትለቡ፣ ስምዑ ዘትለቡ፣ ስምዑ ዘትለቡ ማለት ዘትለቡ ስምዑ። ምኽንያቱ እቲ ትሰምዕዎ ዘለኹም ኣስተውዕልዎ ኢልና እዩ። ክናስተውዕሎ እዩ ዝግበአና። ክናስተውዕሎ ይግበአና። ኣበይ ኢና ዘለና? ካብ ክልተ፣ ናብ ብርሃን ዲና መገዲ፣ ናብ ብርሃን ዲና ንኸይድ ዘለና ወይ ናብ ጽልመት እዩ? ናብ ገነት እዩ፣ ናብ ሲኦል እዩ? ክንፈልጦ ኣለና ማለት እዩ። ስለዚ ተዘለናላ ህይወት መጽሕፍቲ የምህርና ኣሎ፣ ወንጌል የምህረና ኣሎ፣ ሊቃውንቲ የምህሩና ኣለዉ። ንሕና ግን እዚ ተዘይሰሚዕና፣ ናይ መንፈስ ቅዱስ ስራሕ እንታይ ምዃኑ፣ ቤተ ክርስቲያን እንታይ ምዃና፣ መጽሓፍ ቅዱስ እንታይ ምዃኑ፣ ናይ ሊቃውንቲ ኣገልግሎት፣ ናትና ድርሻ ዕፃና ግደና ተዘይፈሊጥና፣ ንዚ ሓደ ሰብ ናብኡን ንንኡን ርስቲ ተዘይፈልጡ፣ ርስቲ ኣቦኡን እንኡን ክወርስ ኣይኽእልን። እዚ ከዓ ናይ እግዚኣብሔር ቃልን ሕግን ዘይፈልጥ ናብ እግዚኣብሔር ናብ ስላሴ ወዲ ክኸውን ኣይኽእልን፣ ወይ ከዓ ናብ ስላሴ ህይወት፣ ናብ መንፈስ ቅዱስ ህይወት ክኸይድ ኣይኽእልን። እንታይ ደኣ ንገብር ኣለና? ክንሰምዕ ኣለና፣ ክንልብም ኣለና፣ ክናስተውዕል ኣለና። እቲ ዝንገር ዘሎ ምሳሌ ተረት ኣይኮነን። እቲ ህይወትና መጽሓፍ ቅዱስ እዩ። መጽሓፍ ቅዱስ ክነንብብ ከለና ንስጋና እውን ንነፍስና ዝኸውን ጥቕሚ ስለ ዘለዎ እዩ። ተዘይኮይኑ ግን ህይወትና ዘይንፈልጥ፣ ሕጊ ተዘይንኽተል ግን ናበይና ንኸይድ? ናብ ዘለኣለም ንመውት ወይ ከዓ ንኸይድ ኣለና ማለት እዩ። ንዚ ከዓ ንኸይንኸይድ ከዓ ኩሉ ግዜ ቤተ ክርስቲያንና ክተምህረና ኣላ ማለት እዩ። ቀጽሉ እንታይ ይብል? መንፈሰ ጽድቅ ዘኢይክል ዓለም ነሲኦቶ። ዓለም ክቕበሎ ዘይክእል፣ ዓለም ክረክቦ ዘይክእል መንፈስ ቅዱስ ከውርደልኩም እየ እዩ። ወኢየኀድገክሙ እጓለ ማውታ እስመ ኣነ እመጽእ ኀቤክሙ። ደቂ ናይ ምውት ደቂ ንክትኸውኑ ኣይገድፈኩምን፣ ወይ ከዓ ደቂ ምውታን ንክትኸውኑ ኣይገድፈኩምን። ኣነ ብኣኹም ክመጽእ እየ፣ ናብኣኹም ክመጽእ እየ። ኣቦይን ኣነን ክመጽእ እየ መንፈስ ቅዱስ። ምኽንያቱ ኣቦይ ክብል ከሎ ሓደ ፈጣሪ ስለ ዝኾኑ፣ ሓደ ባህሪ ስለ ዝኾኑ እዩ። ኣብ ክብል ከሎ እንታይ እዩ? ከምቲ ዝረአናዮ እዩ። ወላዲ ተወላዲ ዝብል ናይ ሰለስተ ናይ ስላሴ ሓድነትን ምስጢርን ክንርድኦ ይግብአና። ብዘይ ምርዳእ ዝተፈላለዩ ቦታ ናብ ምንፍቕና ዝኸዱ ኣሕዋት ብዙሓት ኣለዉ። እዚ ግን ዘኽድ ኣይኮነን። ሊቃውንቲ ወንጌሉ ክምርመር ክንሓትት ይግብአና። ስለዚ ኣነ ደቂ ምውታን ንክትኸውኑ ኣይፈትውን ወይ ከዓ ኣይፈቅድን። ስለዚ ኩሉ ግዜ ምስኣኹም ኣለኹ። ኩሉ ግዜ ምስኣና እዩ። ንእግዚኣብሔር ዝስወረ ነገር የለን። ኣይቴ ኣሐውር መንፈስከ ወኣይቴ እጐዪ እምቅድመ ገጽከ ከም ዝበሎ፣ ናብ ባሕሪ ተኸደ ንስኻ ኣለኻ፣ ናብ ጎቦ ተኸደ ንስኻ ኣለኻ። ስለዚ ናበይ ይኸይድ? ካብ ገጽኻስ ናበይ ይኸይድ? ካብ ጎይታ እንኸደሉ ዓለም የለን፣ እንኸደሉ ፍጡር ነገር የለን ማለት እዩ። ስለዚ ኣብ ኩሉ ኣሎ ጎይታ፣ ኣብ ኩሉ ኣሎ። ስለዚ ኣብ ኣና ኮይኑ ቃለ እግዚኣብሔር ክንምሃር ከለና ኣብ ኣና ኮይኑ ይሰምዐና። ሓጢኣት ክንሰርሕ ከለና እውን መንፈስ ቅዱስ ይርሕቐና። ዝሮ ግን እንታይ እዩ? ጎይታና ይርእየና እዩ ዘሎ። ኩሉ ግዜ ምስኣና እዩ ምስኡ እንተኮይንና። ሃዋርያት ነዚ እዩ ከም በጊዕ እናተሓረዱ መንፈስ ቅዱስ ስለ ዘጽንዖም፣ ጥቡኣነ ልቢ ስለ ዝኾኑ፣ መንፈስ ቅዱስ ስለ ዝሓደሮም፣ መንፈስ ቅዱስ ስለ ዝገለጸሎም፣ ኩሉ ሓቅን ኩሉ ትእዛዝን ፈጺሞም ወንጌል ኣምሂሮም ማለት እዩ። ብ72 ቋንቋታት፣ ብ72 ቋንቋታት እናምሀሩ ዓለም ዘይሮም ኣምሂሮም እዮም። እቲ ቋንቋታት እንታይ እዩ? ቋንቋ ንሓደ ሰብ መግለጺ ንኽርዳእ ዝጠቅሞ እዩ። ሓደ ጥራሕ ኣይኮነን ዝገለጸሎም። ንምንታይ ሓደ ጥራሕ ዘይገለጸሎም ንሃዋርያት? ንምንታይ 72 ኮይኑ? 71 ቋንቋ ዝነበረ 71 ንምንታይ ትወስኹ? ኩሉ ሕብረተሰብ ብቋንቋኡ ንኽርዳእ እዩ። ብቋንቋኡ ንኽሰምዕ፣ ብደንቢ ንኽርድኦ እዩ። ሓደ ቋንቋ እንተኾይኑ ግን እቲ ሓደ ይፈልጠን። ስለዚ ብዝርድኦ ቋንቋ፣ ቋንቋ ስለ ዝኾነ፣ ዝረ ብዚ ይኹን ቋንቋ ስለ ተኣሽሙ ንኽርድኦ ስለ ዝኾነ፣ ሃዋርያት ዝተፈላለዩ ቦታ ኣምህሮም ማለት እዩ። ከምኡ እውን ኣብ መወዳእታ ማለት እዩ፣ ሰማዕታት ከኣውዶም ከም ደሞም እናፍሰሱ፣ ከም በጊዕ፣ ከም እንስሳ ተሓሪዶም። ንምንታይ? እታ ንስግኦም እዛ ዝቕተል ዘላ እምበር ነብሶም ህያዋን ስለ ዝኾኑ፣ ናይ መንፈስ ቅዱስ ማሕደሪ ስለ ዝኾኑ፣ መንፈስ ቅዱስ ኣብኦም ስለ ዝሓደረ፣ እዚ ንስጋ፣ ንዚ ዝብስብስ ስጋ፣ ንዚ ሓላፊ ስጋ ኣይፈርሕዎን። ኢትፍርህዎሙ ለእለ ይቀትሉ ስጋክሙ፣ ስጋኹም ንዝቐትሉ ኣይትፍርሕዎም፣ እኳ ደኣስ ንህይወትኩም ዘለኣለም ትነብሩላ ክሳብ ዕለተ ሞትኩም ዝተጸናዕኹም ኩኑ ማለት እዩ። ክሳብ ዕለተ ሞትኩም ጽኑዓት ኩኑ። ኣነ ኸዓ ናይ ህይወት ኣክሊል ክህበኩም እየ ማለት እዩ። እዚ ዝተናገሮ ጎይታና እዩ ማለት እዩ። ራእየ ዮሃንስ 2፣ ምዕራፍ 2 ቁፅሪ 10 ኣሎ። ስለዚ ህያዋን ዝኾኑ ንዚ እየ፣ ንስጋ ግን ኣይፈርሕዋ። ምኽንያቱ ሞት እውን ኣይተርፍን፣ ሞት ኣይተርፍን። ሰኺሩ ዝመውት ኣሎ፣ ወዲቑ ብስኽራን ብሓጢኣት ዝመውት ኣሎ፣ ብዝተፈላለዩ ዝመውት ኣሎ፣ ሓሚሙ እውን ዝመውት ኣሎ። ስለዚ ሞት ስለ ዘይተርፍ ንሶም ግን ናይ ክርስቶስ ወንጌል እመኑ በክርስቶስ እናበሉ፣ ንሕነሰ ንሰብክ ክርስቶስ እናበሉ ስግኦም ጎዲኦም ነብሶም ኣድሕኖምሉ ማለት እዩ። እዚ ከዓ እንታይ ይብል ኣብ መወዳእታ ማለት እዩ? ወባሕቱ ከመ ያእምር ዓለም ከመ ኣነ አፈቅሮ ለአብ ወበከመ ወሀበኒ አብ ትእዛዞ ከማሁ እገብር። ተንሥኡ ንሑር እምዝየ። እዚ ጎይታ ዝተናገረ ቃል እንታይ እዩ? ንሃዋርያት እዩ፣ ንግዚኡ ንሃዋርያት እዩ ተናጊርዎም። ቃል ብቃል ተናጊርዎም፣ ኣምህርዎም እዩ። ፍጻሜኡ ግን ክሳብ ዘለዓለም። ኢትደቅ አሐቲ ቃል እምኦሪት ወእምነቢያት ዝበሎ ንዚ እዩ። ቃለይ፣ ናይ ጎይታ ቃል ኣይሕሱን። ቃሉ ኣይሕስውን። ስለዚ ህያው ስለ ዝኾነ ነቲ ህያው ቃሉ ክንሕልው ኣለና። ወእመሰ ታፈቅሩኒ ዕቀቡ ትእዛዝየ ዝበሎ ናፈቅሮ ተኾይንና፣ ጎይታ ጎይታ ማለት ጥራሕ ኣይኮነን። ኢየሱስ ኢየሱስ ማለት ጥራሕ ኣይኮነን። እንታይ ደኣ እሱ ዘፍቅሮ ነፍቅሮ እኒና ማለት እዩ። ንሱ ናይ ጎይታ ትእዛዝ እንታይ እዩ? ኣበይ ኣሎ እንተ ኢልና ኸዓ ኣብ ወንጌል ኣሎ። 10 ቃላት ኣሎ። ስድስት ቃላት ወንጌል ኣሎ። እዚአን ተፈጺምና ኣፍቅረተ ሰብ እዚአን ተገይርና ምስ ጎይታና፣ ንጎይታና ብትክክል ንፈትዎ ኣለና ማለት እዩ። ነገር ግን ንሓውና፣ ንቤተሰብና፣ ንደቅና፣ ንወለድና እናጸላእና ንጎይታ ክንፈትዎ ኣይንኽእልን። እዚ ግን ሓሰቱ እዩ ማለት እዩ። ሕጉ ኣይኮነን እያ። ንዚ እውን ጥበብ እዩ። ንዚ ከዓ ቀዳሚሃ ለጥበብ፣ ቀዳሚሃ ለጥበብ ፈሪሃ እግዚኣብሔር ኢልዎ እዩ። እዚ እንታይ ማለት እዩ? ሕጉ ምኽባር፣ ንእግዚኣብሔር ምፍራሕ ዓብዪ ጥበብ እዩ። ካብ ዓለም ዝተሰወረ እዚ እዩ። ዓለም፣ መብዛሕትኦም ብዓለም ዘለዉ ነገስታት፣ መኳንንት፣ ሰበ ስልጣናት ኩሎም ናይ እግዚኣብሔር ጥበብ እዩ ተሰዊርዎም። ካልእ ጥበብ መሊኡ እዩ። ናይ ሓጢኣት፣ ናይ ሰብ መጥፍኢ ጥበብ መሊኡ እዩ። ናይ ህንደይ ህይወት ብህንደይ መከራ ብህንደይ ስቃይ ዝተሰርሐ ህንጻታት ብደቂቓ ክፈርስ ይኽእል እዩ። ንብዙሓት ሰብ ዘጥፍእ መሳርሒ ትሰርሕ ትኽእል ኢኻ። ጥበብ ስጋዊ፣ ጥበብ መንፈሳዊ ግን እዚ ኣይኮነን። እዚኦም ነዚኣ ዘለውላ እያ፣ ነዚኣ ዘለውላ ዓለም እዮም። ነገር ግን እታ ጥበብ መንፈሳዊ ዝበሃል ጥበብ መንፈሳዊ ግን ተሰዊርና ኣሎ። ጥበብ መንፈሳዊ ካብዚ ንላዕሊ ምስ ጎይታ ምንግጋር እዩ። ናይ ነብስን ስጋን ከምኒ ጥበበኛ ሰሎሞን፣ ከም ጥበበኛ ሰሎሞን እዩ ጥበበኛ ማለት። ከምኒ ዳዊት እዩ ጥበብ ማለት። ከምኒ ቅዱስ ላሊበላ እዩ ጥበብ ማለት። ጥበብ ማለት ናይ እግዚኣብሔር ሕጊ እናኽበርካ፣ ስርዓቱ እናፈጸምካ፣ ምስ ጎይታ ምንግጋር እዩ ዝዓበየ ጥበብ። ንዚ እዩ። እዚኦም ጠፊኦም ይጠፍኡ። ሎሚ ሰብ የጥፍኡ፣ ጽባሕ ንባዕሎም ይጠፍኡ። ሰይፍ ዘልዐለ ብሰይፍ ይመውት እዩ ከም ዝበሎ። እዚ ኸዓ ዘይተርፍ እዩ። ኣቐዲሙ እውን ተናጊርዎ እዩ። ይፈድዮ ለኩሉ በከመ ምግባሩ እዩ። ኩሉ ንንባዕሉ ናይ ኢዱ ክረክብ እዩ። ነገር ግን ንሕና ግን ሕጉ ክንፍጽም ኣለና። ልቢ ዘለዎ ግን ሕጉ ክፍጽም ኣለዎ። ስርዓቱ ክኽተል ኣለዎ። ካብቲ ሕማቕ ዓለም ጸልማት ክንወጽእ ኣለና። ኣደንዝዝና ዘሎ ናይ መንፈስ ርኩስ ስራሕ እዩ። ኣደንዝዝና ዘሎ ናይ ዝሙት ስራሕ እዩ። ስለዚ እመሰ ታፈቅሩኒ ዕቀቡ ትእዛዝየ። ንጎይታ ንፈትዎ እንተኾይንና፣ ናይ ህይወት ብርሃን፣ ንዘለኣለም ህይወት ክንረክብ እንተኾይና፣ ንዘለኣለም መንበሪ ሓጎስ፣ ደስታ ክንረክብ እንተኾይንና፣ ሕጉ ንፍጽም ኣለና። ካብ ቤተ ክርስቲያንና ክንወጽእ የብልናን። ብዝተኻእለና መጠን ኣድና ናይ ህይወትና ስለ ዝኾነት ኣብኣ ተጠሚቕና ናይ መንፈስ ቅዱስ ውላድ ኮይንና ደሓር እውን ኣብኣ ንመውተላ፣ ንዓርፈላ። ቀጺልና ኸዓ ትንሳኤ ዘጉበ ኸዓ ካብታ ቤተ ክርስቲያን ተላዒልና ናብ ገነት መንግስተ ሰማያት ንወርሰላ እዩ። ስለዚ ንዚ ኸዓ እንታይ እዩ? ዘይደኸምኻ፣ ሕጊ ዘይፈጸምኻ፣ ስርዓት ዘይሰራሕኻ፣ ዘይጾምኻ፣ ዘይጸለኻ ኸዓ ዘይመጽወትካ ገነት መንግስተ ሰማያት ኣይርከብን። ኩሉ ብድኻም እዩ ዝርከብ ማለት እዩ። ብድኻም እንተዘይደኺምና ኣይኸውንን። ንዚ እዩ ዘይሓደገ ኣባሆ እሞ እናበለ ኣቦኡን ንኡን ዘይሓደገ ከገልግለኒ ኣይኽእልን ንዝብል እውን ዘይጾረ መስቀለ ሞት እየ ዝበሎ እውን መከራ እዩ። መስቀል ማለት መከራ ከም ዝኾነ ናይ ጎይታ መስቀል፣ ናይ ጎይታ ግፍዒ ዝተቐበሎ ክንቕበል ኣለና። ስለ ክርስቶስ ክንሰብኽ ኣለና። ስለ ክርስቶስ ክንመሃር ኣለና። ንደቅና እውን ክነምህር ኣለና። እዚ ናይ ሃይማኖትና ኢልና መስዋዕቲ ተኸፊልና ህይወት ንረክብ ኣለና። እንተዘይሰሪሕና ግን ህይወት ኣይንረኽብን። እዚ ኸዓ ናይ ጎይታ ቸርነት፣ ናይ ጎይታ ርሕራሔ ተወሲኽዎ፣ እቲ ንሰርሖ ስራሕ ኩሉ ተወሲኽዎ እምበር፣ ሙሉእ ብሙሉእ ብቲ ዝሰራሕናዮ ህይወት ንረክብ ኢና ማለት ዘይኮነስ፣ ክጽዕር ኣለና። ምስ ጎይታ ሓይሊ መንፈስ ቅዱስ ንኽሓድረና እዩ። መንፈስ ቅዱስ ተርሕቕና፣ ኩሉ ይርሕቐና። መንፈስ ቅዱስ ተርሕቕና፣ ዕራቕና ንኸውን ማለት እዩ። ባዶ ኢና ንኸውን። ባዶ ተኾይንና ኸዓ ህይወት የብልና ማለት እዩ። ስለዚ ህይወት ዘይብሉ ነገር ኸዓ ንማንም ክጠቅም ኣይኽእል ማለት እዩ። ጎይታና ንሃዋርያት ዝገለጸ ንዓና እውን ይግለጸልና። ኣንደበትና ይመልሰልና። ኩሉ ሓሳብና እውን ናይ ህይወትና ንኽንምለስ ናይ ጎይታና ፍቓድ ይኹን። ብዙሓት ኣሕዋት፣ ኣቦታት ናብ ዝተፈላለየ ዓለም ይኸይዱ ኣለዉ። ናብ ዝተፈላለየ ምንፍቕና፣ ካብ ሃይማኖት ይወጹ ኣለዉ። ናይ ጎይታ ሕጊ ይረስዕዎ ኣለዉ። እዚ ኸዓ ምኽንያት ኣየድልን። ንዓና ንኸውፅእ ምኽንያት ኣይጠቅመናን። ብምኽንያት ስለ ዝወፃና ንዓና ዝጠቅመና ነገር የለ ማለት እዩ። ለኣመክንዮ ምክንያት ለኃጢአት ኣይኸውንን ማለት እዩ። ስለዚ ንሕና እቲ ሕጉ ሕግ ጥራሕ ክንፍጽም ኣለና። እቲ ካልእ ዘእትወና ነገር ኣይኮነን። ንባዕልና ግን ክነድሕን ኣለና። ናይ ጎይታ መስቀሉ ክንፍጽም ኣለና። መስቀሉ ክንሽከም ኣለና ማለት እዩ። ካብዚ ወጻኢ እንተኮይኑ ህይወት ስለ ዘይንረክብ ዘለኣለም ኩነኔ ስለ ዝኾነ፣ ንሕና ግን ዘለኣለም ሓጎስ ናብ ዘሎ መንግስተ ሰማይ ንኽንወርስ ብስጋ እናሃለውና ብንስሓ ህይወት ክንፍጽም ኣለና ማለት እዩ። ብንስሓ ህይወት ክንጓዓዝ ኣለና። ካብ ዝወፃእ ዘሎ ህይወት እውን ጽቡቕ ኣይኸውን ማለት እዩ። ብዚ ምኽንያት መሰ ታፈቅሩኒ ዕቀቡ ትእዛዝየ፣ ትእዛዘይ ሓልዉ። እዚ ኸዓ ካብ ቤተ ክርስቲያን ተዘይርሕቕና፣ ስጋሁ ወደሙ እናወሰድና እዩ ህይወት ዝበሃል። ምኽንያቱ ስጋይ ዝበልዐ ደመይ ዝሰተየ ንዘለኣለም ህይወት ኣለዎ ስለ ዝበለ፣ ናይ ዘለኣለም ህይወትና ክንረክብ ኣለና። እዚ ኸዓ ብንጽህና፣ ብንስሓ ክኸውን ኣለዎ ማለት እዩ። ምኽንያቱ ብዘይ ንስሓ ሰብ ኮይኑ ሓጢኣት ዘይሰርሕ የለን። ሓጢኣት ዘይሰርሑ፣ ወዲ ሰብ ኮይኑ ሓጢኣት ዘይሰርሕ እንተዘይኮይኑ እንታይ ዳ ክልያ ኣለዎ ማለት እዩ? ንስሓ ክልያ ኣለዎ ማለት እዩ። እቲ ዝሰርሖ ንጴጥሮስ ስልጣነ ክህነት ዝተውሃቦ፣ ብሰማይ ዝኣሰርካዮ፣ ብምድሪ ዝኣሰርካዮ ብሰማይ ዝኣሰርካዮ፣ ብምድሪ ዝፈታሕካዮ ብሰማይ ዝተፈትሐ እዩ ከም ዝበሎ፣ ናይ ስልጣነ ክህነት፣ ናይ ጴጥሮስ ስልጣነ ክህነት ስለ ዘሎ፣ ምስ ኣቦታትና ክንነብር ኣለ ወይ ከዓ ምስ ኣቦታትና ቀኖና ሕግን ትእዛዝን እናፈጸምና፣ እናነሳህና፣ እናሰገድና፣ እናጸለይና ክንነብር ኣለና ማለት እዩ። እዚ ኸዓ ኣቦታትና ንስሓ ንኽህቡ ባዕሉ ጎይታ ዘምህረና እዩ። ኣብ ማቴዎስ ወንጌል ምዕራፍ 8 ኣሎ። ኣፍትን ርእሰከ ለካህን ዝበሎ ማለት እዩ። ስለዚ ንሕና እቲ ዝበደልናዮ ሓጢኣት እውን ንካህን ክንነግር ኣለና። ካህን ከዓ ቀኖና ክህበና ኣለዎ። ህይወት ማለት እዚ እዩ። ካብ ቤተ ክርስቲያን ወፃኢ ዘሎ ህይወት ክጠቕመና ኣይኽእልን። ምናልባት ንስጋ ንግዚኡ ክንበልዕ ንኽእል ኢና፣ ክንሰቲ ንኽእል ኢና፣ ክንሕጎስ ንኽእል ኢና ክሳብ ዘላ ዓለም። ድሕሪ ዘሎ ግን ህይወት ክኸውነና ኣይኽእልን። እቲ ስራሕና ክምስክር ኣይኽእልን። ንሓጢኣት ምስክር ኮይኑ እዩ ዝቐውም። ናይ ህይወት ምስክር ኣይኸውን። ንሓጢኣት ምስክር እዩ። ንሓጢኣት ምስክር ከዓ ናበይ ከም ዝወስደና ክንፈልጦ ኢና። ናብ ዘለዓለማዊ ኩነኔና ፍዳ ጽልመት እዩ ዝወስደና ዘሎ። ስለዚ ጎይታና ሕጉን ስርዓቱን ንኽሕሉ ይፍቐደና። ህይወትና ኩሉ ናብ ቤተ ክርስቲያን፣ ናብ እግዚኣብሔር ንኽምለስ ናይ ጎይታና ፍቓድ ይኹን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር ኣሜን።